ሰላም ኣሕዋት፣ ኣብዛ ክላስ እምበኣር ብዛዕባ ማት ጂኦሜትሪ ኮይኑ ብዛዕባ ብፍላይ ድማ ሜድያን ኣብ ትራያንግል ዝርከብ ሜድያን ሕንፀት ሓፈሻዊ ትዕዝብቲ ክንወስድ ኢና። ኣብ ምንታይ ዝዓለመ እዩ፣ እንደገና ከዓኒ ዝተወሰነ ሓፈሻዊ መግለፂ ባይዘወይ ክንወስድ ኢና። ሕጂ እንድሕር ክንሪኦ ደሊና ሜድያን እንታይ ምዃኑ፣ ሜድያን ቀዳማይ ባይዘወይ እታ ዴፊኒሽን ሒዘልኩም መፅእ ኣለኹ። እታ ዴፊኒሽን እንታይ ኣገዳሲ ነጥቢ ክነስምረላ ኢና። እንታይ ብለና? A line segment drawn from any vertex፣ ካብ ዝኾነ ስእሊ ዝተሰኣለ ኮይኑ ሓንቲ ሴግመንት እያ ባይዘወይ፣ ካብ ዝኾነ ዝተበገሰ ኮይኑ ግን ከዓኒ ይብል of a triangle፣ ናይ ሓንቲ ትራያንግል ክኸውን ኣለዎ። To the mid of the point፣ እዚኣ እታ ቀንዲ ገዳሲት፣ ኣብ ማእከል ይመቕሎም። Of the opposite side፣ ኣብ ማእከል ይመቕሎ ነቲ ኣንጻሩ ዘሎ ሳይድ። ንኣብነት እዚ ብመንፅር ስእሊ ክንዕዘቦ እንድሕር ደሊና፣ ተቐዳመይቲ ክንስእላ ዘለና ነገር ሕጂ ንኣብነት A ክንብል ኢና፣ በዚ እውን B፣ C፣ D እንድሕር ዳ ኢልና፣ እቲ ቀንዲ ሓሳብ ኣገዳሲ እንታይ እዩ? ኣብዚ ብዘየገድስ እቲ ናና ስኢልናዮ ዘለና፣ እቲ ሓሳብ ኣብዚ ክንርድኦ ዘለና፣ ኣብዚ ዘሎ ሳይድን ኣብዚ ዘሎ ሳይድን ማዕረ ምዃኑ እቲ ሓሳብ ናይ ሜድያን ማለት እዩ። ንኽልቲኡስ ብማዕረ ትመቕሎ ምህላዋ፣ እዚ ማለት ከዓኒ እዚ ሳይድ እዝን እዚ ሳይድ እዝን ማዕረ እዩ። እንታይ ኢና ንብል ብኻልእ ኣበሃህላ? ሓደ እዚ ነዚ ንኽንገብር ዝሕግዘና ዘሎ ንጹር ጉዳይ ኣለና። ንሱ እንታይ እንታይ ኢልና? ንኣብነት ካብ በደ ኣለሃና እታ ሰግመንት በደ ንሳ ፐርፐንዲኩላር እያ ምስ ሰግመንት ኤሰ። እዚ እቲ ሓንቲ ኣገዳሲ ጉዳይ። እዚ እታ፣ ኦኬ፣ እናትን ተኣሽሙ ንገብረሉ ኢና። እዚኣ ተቐዳመይቲ። ካልኣይቲ ኸ እንታይ ኢና ንርኢ? ፐርፐንዲኩላር ዝኾኑ ነገራት ብምልኦም እንታይ ገብሩ ኢልና? ፎርም 90 ዲግሪ ኣብ ዝሓለፈ ክላሳት ማለት እዩ። ኣብዚ ኸ ናና መን እዩ 90 ዲግሪ ፎርም ዝገብር ዘሎ? ንኣብነት እንድሕር ክንዕዘቦ ደሊና፣ ንኣብነት ሓንቲ ብዚ ኣንግል ABD፣ ኣንግል ABD ኮንግሩወንቲ ምስ ኣንግል CDB። እዚ ሓደ ሕጂ ክንዕዘቦ ንኽእል ነገር እዩ፣ ነጥቢ ኣብ ሜድያን። እዚ እቲ ሓፈሻዊ ትዕዝብቲ ብዛዕባ ክንወስድ ከለና ኣብ ሜድያን ብዙሕ ነገር ባይዘወይ ኣሎ። እንድሕር ደኣ ካልእ ካብኡ ፍልይ ዝበለ ተዓዚብና፣ ንኣብነት እንታይ ኣገዳሲ ኣብ ሜድያን ኣሎ? ንኣብነት እንድሕር ደሊና ፖዋ ሰንተር ዝበሃል ኣሎ፣ ሰንትሮይድ። ኣብዚ ንማእከል መቒልዋ ኣሎ ንበል። እንታይ ይብለና? እዚኣ ተቐዳመይቲ እንድሕር ኮይና፣ ካልኣይቲ እውን ካብዚ ናብዚ ሜድያን ከተልወና ትኽእል እያ። ይቕሬታ፣ ብማእከል ኣይሕለፍኳን። እቲ ሓሳብ ተረዲእና ኣሎ፣ ባይዘወይ ብማእከል ክትሓልፍ ኣለዋ። ከምኡ እውን ሳልሰይቲ እንታይ ይብለና? እዚኣ እውን ሓንቲ ካብ ሕጂ ረእዮ እቲ ናና ሓንቲ ቀንዲ ሓሳብ ናና እንታይ እያ? እቲ ንኣብነት እቲ ሓሳብ ኣብዚ ዘልዕሎ ዘሎ እዚ ብዚ ዘሎ ንሱ እንታይ እንብል? ንሱ እቲ ናና ፖዋ ሰንተር እዩ ወይ ድማ ሰንተሮይድ ኢልና ንፅውዖ። እዚ ኣብ ፊዚክስ ክንመሃሮ ኢና። እንታይ ዝብል ሓሳብ እዩ? እንድሕር ደኣ ሓንቲ ትራያንግል ሃላሃና፣ እቲ ማእከል ናታ ቦታ እዩ። ቀስቲ ምፂና ምስ ነንብራ ንኣብነት እታ ትራያንግል ባላንስ ናታ ክትሕሉ እያ። ምክንያቱ እቲ ማእከል ናታ ቦታ እሱ እዩ እቲ ሰንተር ናታ። ብኸምኡ እዩ ማለት ኣብ ፊዚክስ ዓብዪ ኮንሰፕት እዩ። ቀስ ኢልና ምስ ግዜ ክንርኢ ኢና፣ ግን እቲ ሓሳብ ኣብኡ እዩ ዘሎ እቲ ሰንተር ፖይንት ናይዛ ትራያንግል። ኦኬ፣ እዚአን ከዓኒ ብምንታይ ዝቖመን እንድሕር ኢልና ብሰለስቲአን ሜድያን፣ ምክንያቱ ሰለስቲአን ኣብ ዝተመሳቐላሉ እዋን ነቲ ሰንተር ፖይንት ክሃንፃ ክኢለን ማለት እዩ። ኣብዚ ሓደ ክንዕዘቦ ንኽእል ነገር ኣሎ። ቀዳማይ ነገር እንታይ ንብል? ንኣብነት ነዚኣ ንዕፀዋ። እንታይ ብለና ኣብ ናይ ሜድያን? ክልተ ኮንሰፕት ኣለና ባይ ዘ ወይ። እታ ቀዳመይቲ ክንሪኣ ዝደለኹ ሓንቲ ንኣብነት እዚኣታ ሜድያንና እንድሕር ኢልና ንሕና እንታይ ኢልና ክንሰምያ ኢና? ኣብዚ እቲ A ኣለና፣ ኣብዚ ድማ እቲ B ኣለና፣ ኣብዚ እቲ C ኣለና፣ ከምኡውን ኣብዚ D ኣለና። እንታይ እቲ ሓሳብ? ንኣብነት ካብዚ ስሒብና ክንከይድ ንኽእል ኢና። እንደ ኣብዚ እውን E ንበል ድሓን። እቲ ሓሳብ እንታይ እዩ ሕጂ እንድሕር ኢልና እቲ ካብዚ ናብዚ ዘሎ እንታይ ብለና ድሓን? እታ ፎርሙላ ደይ ንፅሕፋ። እታ ፎርሙላ እንታይ ትብለና? ንኣብነት ኣብዚ ክንሰምያ ኣለና። ንዝያዳ ክርዳእና O ኢልና ሰሚናያ ኣለና። እንታይ ብለና? ካብ B ናብ O ደሎ፣ ካብ B ናብ O ደሎ ክሳብቲ ማእከል ንሱ ክልተ ኣብ ርእሲ ሰለስተ ናይ BE እዩ ይብለና። ካብ B ናብ O ዘሎ እሱ ኸዓ እቲ ቀይሕ ሓንቢርናሉ ዘለና እሱ ካብዚ ናብዚ ዘሎ ንሱ ክልተ ኣብ ርእሲ ሰለስተ ናይታ ብምልእቲ ሓንጻጽ ይብለና። እዚ ሕጂ ሓደ ሓደ ግዜ ረኽቦ ክንበሃል ንኽእል ኢና፣ ግን ኣዝዩ ኣገዳሲ እዩ። እንታይ ንምባል እዩ? ወይ ድማ እንታይ ይብለና? እዚ ኸዓ ብኻልእ ኣገባብ ማለት እዩ። ንሱ ኸዓ በለና፣ እዚኣ ተቐዳመይቲ ካብ ኮነ እንታይ ክንብል ንኽእል ኢና ንሕና? እቲ OE ንሱ ሓደ ኣብ ርእሲ ሰለስተ ናይ BE እዩ ክንብል ንኽእል ኢና። ምኽንያቱ ክልተ ኣብ ርእሲ ሰለስተ እቲ BO እንድሕር ኮይኑ OE ከዓኒ እቲ ዝተረፈ ማለት እዩ። እዚ እቲ ሓደ ናይ ሜድያን ክንዕዘቦ ንኽእል ነገር እዩ። ካልኣይ እንታይ ክንዕዘብ ንኽእል? ድሕር ዳ ነዚኣ ዓፂናያ ኣብ ሜድያን ሓደ ክንዕዘቦ ንኽእል ነገር እንተ ደኣ ሃልዩ እንታይ ይብለና? ንኣብነት ንስመያ። እንታይ ኢልና ንሰምያ? A B D C ኢልና እንድሕር ሰሚንያ ኣብዚ ሓደ ሕጂ ክንዕዘቦ ንኽእል። ከም መጀመርታ ትዕዝብቲ ኣብዚ እንታይ ኢልና? ኣብ ማዕረ እያ ትመቕላ ደላ። እዘን ክልተ ሳይድ ማዕረ እየን። ሕጂ ንኣብነት እንታይ ክብለና ይኽእል? ኣብዚ ዝተወሰነ ክበና ክእል እዩ። ማለት ሸውዓተ እንድሕር ደኣ ሂብና፣ ኣብዚ ከዓኒ ንኣብነት ሓሙሽተ ሂብና ንበሎ። እንታይ እቲ ሓሳብ? ንኣብነት ሓንቲ ካብአን እንድሕር ካልኩሌት ግበርወን ኢልና፣ እሱ ኸዓ እንታይ ክኸውን ይኽእል እዩ? ወይ ድማ ካብዚ ናብዚ ዘሎ ካልኩሌት ግበርዎ እንድሕር ኢልና፣ ካብዚ ናብዚ ዘሎ CD ማለት እዩ። CD ካልኩሌት ግበርዎ እንድሕር ዳ ኢልና፣ ሕጂ ንሕና እንታይ ትብል ፎርሙላ ኣላና? AC ሓይሊ ክልተ፣ AC ሓይሊ ክልተ ተደመሮ AB ሓይሊ ክልተ እውን ንሱ ይኸውን። እንታይ ይብለና? ክልተ CD ተደመሮ ክልተ CD ተደመሮ ይቕሬታ፣ ክልተ CD ተደመሮ CD ኣብ ርእሲ ክልተ ይብለና። ሕጂ እንታይ ማለት እዩ? እንደገና ቅድሚ CD ኣብ ርእሲ ክልተ ምባሉ እንታይ ይብለና? ሓይሊ ክልተ። እዚኣ ሕጂ እዛ ፎርሙላ እዚኣ እንታይ ክተረክበልና ትኽእል እያ? እቲ ንኣብነት እንድሕር ደኣ ክነስምረሉ ደሊና፣ እቲ AC ድብለና ደሎ ንሱ እዚ እቲ ጎኒ ሳይድ እዩ፣ እዚ ዘሎ ማለት እዩ። ንሱ ተደመሮ፣ ንሱ ሓይሊ ክልተ ተደመሮ እዚኣ ሓይሊ ክልተ ማዕረ እዩ ምስ ክልተ CD ማለቱ እዚ ዘሎ እዩ፣ ክልተ ዝረብሖ CD ተደመሮ እቲ CD ብዓቢኡ፣ CD ባ ይብልና ኣለና፣ CD ብዓቢኡ ክልተ CD ትኽክል። እንታይ ይብለና? CD፣ ክልተ CD ተደመሮ CD ሓይሊ ክልተ ዝተመቕሎ ንክልተ። እዚኣ ኸዓ እታ ፎርሙላ ነዛ ብዘላ ክንረኽባ ትሕግዘና ማለት እዩ። እዚ ባይዝወይ ኣብ ኣፕሊኬሽን ክንጥቀመሉ ኢና። ከመይ ጌርና ንፈትሖ ከዓ ንርኢ ኢና። ካልእ ክንዕዘቦ ዝደለኹ ንእግረ መገደይ ከዓኒ እንታይ ይብለና? እንድሕር ደኣ እዚኣ ርኢናያ ኣለና፣ እንድሕር ደኣ ነስተብሃለሉ ኣለና፣ ከምዚ ጌራ ምስ መቐለታስ ኣብዚ ሓደ ዝንቀሳቐስ ነገር ኣሎ። እንታይ ማለት እዩ? እሱ ከዓኒ እቲ 90 ዲግሪ የምጽእ ምስ በልና፣ እንታይ እስከ ክንገብር ንኽእል ኢና? ንሓንቲ ትሪያንግል ጥራይ በይና ክንዕዘባ ንኽእል ኢና። ንኣብነት እዛ ጎና እዚኣ ጠፊኣትና ንበላ፣ ግን ከዓኒ እዚ ሆተር ነይርና፣ እዚ ከዓ ነይርና እንድሕር ኮይኑ A ንበሎ፣ እዚ B ንበሎ፣ እዚኣ ከዓ C ንበላ፣ እቲ ሳይድ ማለት እዩ። ሕጂ ንኣብነት እንታይ ይብለና? B እንድሕር ደሊና፣ A እንድሕር ክንረኽቦ ደሊና እንታይ ይብለና? ባይዘወይ B ብዘየገድስ ኣበየናይ ፎርሙላ ነእትዋ ኣለና፣ ግን B ሓይሊ ክልተ A ሓይሊ ክልተ ተደመሮ C ሓይሊ ክልተ ይብለና። ብኻልእ ኣበሃህላ እንታይ ማለት እዩ? እዚ ኣልጀብራ ጥራይ ስለ ዝኾነ እምበር BC ስኬር ሩት A ሓይሊ ክልተ ተደመሮ B ሓይሊ ክልተ ይብለና። በንጻሩ እውን ነተን ኩለን ፎርሙላታት ክንረኽበን ንኽእል ኢና። እንድሕር ደኣ C ደሊና C ክንረኽባ ንኽእል ኢና፣ B እንድሕር ደሊና ከዓ B ክንረኽባ ንኽእል ኢና። ማለት ክሳብ ኣብ ሚዲ ፖይንት ዝቆረፀታ ክንተዓፃፀፍ ንኽእል ኢና። ዝተፈላለየ ኣፕሊኬሽን ክንጥቀም ንኽእል ኢና። ባይዘወይ ነዛ ኣብዛ ክላስ ኢንትሮዳክሽን ነይሩ፣ ኣብ ዝመፅእ ክላስ ዝተወሰኑ ኣፕሊኬሽን ሒዛ መፅአ ክንዕዘብ ኢና።